ካቢነ ሚኒስተራት ኤርትራ ሎሚ ኣብ ዘቃንዖ ኣኼባ ንኽራማት 2013 ብደረጃ ሃገር ብዛዕባ ዝግበር ዘሎ ምቅርራባት ብሰፊሑ ዘትዩ። ጸብጻቡ ይስዕብ። ካቢነ ሚኒስተራት ኤርትራ ንክራማት 2013 ብደረጃ ሃገር ብዛዕባ ዝግበር ዘሎ ምቅርራባት ንምዝታይ ብ16 ጉንበት ኣብ ዘቃንዖ ኣኼባ በብዞብኡ ተታሒዙን ዝትግበርን ዘሎ መደባት ብመንጽር ትንቢት ዝናብን ዝሓቱ ጸጋታትን ብዝርዝር ተመልኪቱ። ፕረዚደንት ኢሳያስ ኣፈወርቂ ኣብ ዘቕረቦ ሓፈሻዊ መእተውን መማእዘኒ ነጥብታትን ቆፎኻ ከይመላእካ ብዛዕባ ካልእ ጽላታትን መደባትን ምዝራብ ከም ዘይከኣል፣ እዚ ድማ ካብ ዝናብ ክራማት ጥራይ እናተጸበኻ ክሰምር ዝኽእል ስለ ዘይኮነ፣ ዘላቒ ፍታሕ ንምርግጋጽ ኣብ ምስፍሕፋሕ መስኖኣዊ ልምዓት፣ ንእዋናዊ ሽግራት ደገፍ ምግባር፣ ወለንታዊ ምግዓዝ ናብቲ ዝለምዕ ከባቢታት፣ ከምኡውን ምድንፋዕ ኣፍራይነት ካልኦት ጽላታት ብዕቱብ ክስርሓሉ ከም ዝግባእ ብምጥቃስ፣ ኣብዚ መዳይ እዚ ምውሃድ ምምሕዳራትን ዝምልከተን ኣካላትን ክዓዝዝ ኣዘኻኺሩ። ኣብ ዝናብ ጥራይ ዝምርኮስ ሕርሻዊ ንጥፈታት ኣየዋጽእን እዩ ዝበለ ፕረዚደንት ኢሳያስ፣ ነቲ ዝርከቡ ዝናባዊ ጸጋታት ብዝግባእ እናተጠቐምካ ኣብ ሓጺር ግዜ ናብ መስኖኣዊ ኣገባብ ምስግጋርን ነቲ ገዚፍ ወፍሪ ዝተኻየደሉ ቀረብ ማሽነሪን ቴክኖሎጂን ብሰፊሑ ምጥቃምን ኣገዳስነቱ ልዑል ምዃኑ ብምጥቃስ፣ ዜጋታት ብሓፈሻ ኣብቲ ዝጥቀስ ሕርሻዊ ጸጋታት ዘይብሉ ከባቢታት ዝነብሩ ድማ ብፍላይ ብወለንትኦም ብቀዋምነት ወይ ብተመላላስነት ናብቲ ዝለምዕ ከባቢታት ግዒዞም ከም ዘፍርዩን ነፍሶም ከም ዝኽእሉን ንምግባር ከም ፈተነ ኣብ 2013 ተታሒዙ ምህላዉ ኣብሪሁ። ፕረዚደንት ኢሳያስ ኣስዒቡ፣ ጎኒ ጎኒ እቲ መስኖኣዊ ሕርሻዊ ንጥፈታት ንምድንፋዕ ዝካየድ ዘሎ ጻዕሪ፣ ኣፍራይነት ካልኦት ጽላታት ከም ሃብቲ ባሕርን ሃብቲ ጥሪትን ምዕባይ እውን ኣገዳስነቱ ልዑል ምዃኑ ብምግላጽ፣ እዚ እውን ከም መደብ ተታሒዙ ልዑል ቆላሕታ ክወሃቦ ከም ዝግባእ ኣነጺሩ። ኣብቲ ኣኼባ፣ ሚኒስተራት ሕርሻን ዞባዊ ምምሕዳራትን በብወገኖም ንኹነታት ዝናብ ኣዝመራ፣ መደባት ማሕረስ፣ ንማሕረስ ተዳልዩ ዘሎ ስፍሓት መሬት፣ ምብዛሕን ምዝርጋሕን ዝተመሓየሸ ዘርኢ፣ ተጠቃምነት ድኹዒ፣ ንጥፈታት ምዕቃብ ማይን ሓመድን፣ ከምኡውን ካልእ መደባት ዝምልከት መብርሂ ኣቕሪቦም። ካቢነ ሚኒስተራት ኣብ ዘካየዶ ዘተ፣ ንጹር መደብ ምህላውን ትንቢት ክራማት ምፍላጥን ንዝግበር ምድላዋትን ዝውፈር ጸጋታትን ኣዝዩ ኣገዳሲ ስለ ዝኾነ፣ ብዕቱብ ክስርሓሉ፣ ዜጋታት ናብቲ ኣብ ትሕቲ ዲጋታት ዝለምዕ ከባቢታት ሰፊሮም በብዓቕሞም ከልምዑ ዝውሰድ ስጉምቲ ኣብ ምርግጋጽ ውሕስነት መግቢ ኣገዳሲ ስለ ዝኾነ ክድፍኣሉ፣ ምዕዛዝ ኣበርክቶ ካልኦት ጽላታት ኣብ ምርግጋጽ ውሕስነት መግቢ ተለልዩ ብውህደት ክስርሓሉ፣ ከምኡውን ትንቢት ኩነታት ክሊማ ምፍላጥ ኣገዳስነቱ ልዑል ስለ ዝኾነ፣ ምውዳድ ሃገራዊ ዘመናዊ ማእከል ሓበሬታ ቀዳምነት ክወሃቦ ብሰፊሑ ተመያይጡ።